راديو إيرنا راديو إيرنا كاب كتما باريس محلالة في إرتوران غازت إنياتا زدالو نتسا راديو سلام كبرى سمعتي نايلومي عربي 13 حسفنونا يفلمالو وتهدرات إرتران إثيوبيان كوم دما ميليشياتات أمحرا أب تግራይ جملاو عمጽ ደቅ ኣንስትዮ ምፍጻሞም ኣምነስቲ ኢንተርናሽናል ኣቃሊዑ سعود عرب منغو سودان إثيوبيان إن عرقان زمت زلو وطري نمهدو تبقسو كتوسد محدث انتا قريبو فليلو أمريكا بزعبه اللو كونتات إثيوبيان مزتاي نابتا هاجر كمرحيو هذه إذاعة إرنا زينا بزرزر زسمعكم أماني القرماية وتهدرات إرتران إثيوبيان كوم دما ميليشياتات أمحرا أبز زحلف شمون توارح أب حيالو كبابيتات تግራይ أتيوملو أبز نبر أوان جملاوي عمص دق أنستيو كم زفصمو أمنستي إنترناشنال أبز زرغحو ጸብጻብ አረጋጊጹ እቲ ሃገራዊ ትካል ጾታዊ ዓመጽ ምዝበጽሕን 63 ደቂ ኣንስትዮ ትግራይ ብምዝራብ ኣብ ዘዳለዎ ጸብጻብ ብዙሓት ካብኣተን ብጉጅለ ወተሃደራት ከም ናይ ጾታዊ ኣገልገልቲ ወይ ባራዩ ተታሒዘን ተደጋጋሚ ዓመጽ ዝበጽሕን እየን ካብተን ዝተዓመጻ ደቂ ኣንስትዮ ነፍሰ ጾራ ዝርከበን ኮይነን ገሊአን ድማ ምስ HIV ቫይረስ ክነብራ ተገዲደን ኣለዋ እቲ ትካል ካብ ዝዘራረበን 63 ደቂ ኣንስትዮ እተን 28 ብወተሃደራት ኤርትራ ከም ዝተዓመጻን ገሊጸን እቲ 39 ገጻት ሒዙ ኣብ ሳልስተ ዚ ዝተዘርግሐ ጸብጻብ ኣምነስቲ ኢንተርናሽናል ሰራዊት ኤርትራን ኢትዮጵያን ከም ድማ ሚሊሻታት ኣምሓራ ናብ ሓያሎ ዓድታት ትግራይ ካብ ዝኣተውሉ ኣብ ዝነበረ ናይ መጀመርያ 3 ዋርሕ ማለት ካብ ለካቲት ክሳብ ሚያዝያ 2021 ብውሕዱ ልዕሊ 1288 ደቂ ኣንስትዮ ጾታዊ ዓመጽ ከም ዝበጽሕን ካብ ትካላት ሕክምና ትግራይ ንዝረኸቦ ሓበሬታ ብምውካስ ጠቒሱ ኣብ መንጎ ሱዳንን ኢትዮጵያን ካብ ግዜ ናብ ግዜ እናዓረገ ዝመጽ ዘሎ ወጥሪ ንምህዱ ክልቲአን ሃገራት ናብ ማኣዲ ዘተ ክቐርባ ስዑድ ዓረብ ከም መንጎኛ ክትዋሳእ ጻዕርታት ይካየድ ከም ዘሎ ተሓቢሩ ሱዳን ጸግዒ ዝሓዘት ስለ ዝኾነት ኣብዚ ሕወሓት ምስ መንግስቲ ኢትዮጵያ ዘካይዶ ዘሎ ኩናት ከም ዓራቂት ክትዋሳእ ኣይትኽእልን እያ ዝብል መርገጺ መንግስቲ ኢትዮጵያ ንመንግስቲ ሱዳን ስለ ዘቆጥዖ ዝሓለፈ ሰሙን ኣምባሳደሩ ካብ ኣዲስ ኣበባ ከም ሰሓበ እዩ ተገሊጹ ኣሜሪካን ሃገራት ኤውሮጳን ሱዳን ኣብ ኩናት ትግራይ ከም ሸምጋሊት ክትዋሳእን ብምብራቕ ሱዳን ድማ ናብ ትግራይ ሰብኣዊ ሓገዛት ዝኣትወሉ ተቑለታትን ከም ዘትያ ይፍለጥ ንእማምታት ኣሜሪካን ሃገራት ኤውሮጳን ዝሕሰም ዘሎ መንግስቲ ኢትዮጵያ ምስ ሱዳን እውን ምስ ዝጸንሖ ምሰሓብ ናይልን ዶባዊ ግጭትን ተደማሚሩ ኣብዚ ናብ ክልላት ዓፈርን ኣምሓራን ልሒሙ ንኢትዮጵያ ናብ ውድቀት ዘምርሓ ዘሎ ኩነታት ዘዛቲ መንጎኛ ዘይብሉ ዝቕጽል ዘሎ ኣብ ኩናት ትግራይ ኢዳ ዝሓወሰት ኤርትራ ንመንግስታት ሱዳንን ኢትዮጵያን ከተቀራረብ እኳ ተፈተነት ክስልጣ ኣይከኣለን ምስ ኩሎም መንግስታት ዞባ ቀርኒ ኣፍሪቃ ዝሓሸ ዲፕሎማሲ ኣለዎ ተባሂሉ ዝእመነሉ ንግስነት ስዑድ ዓረብ ብፍላይ ነዚ እናባእሰ ዝመጽእ ዘሎ ወጥሪ ሱዳንን ኢትዮጵያን ንምህድኡ ናይ ሽምግልና ተበግሶታት ክወስድ ካብ ዝምሕጸናት ዘለዋ ሃገራት ሓንቲ ኤርትራ እያ ጅቡቲ እውን ተመሳሳሊ መርገጺ ሒዛ ከም ዘላ ዲፕሎማስያን ምንጭታት ይእምቱ እንተኾነ ኣብ ጉዳይ ኣጠቓቕማ ናይል ንመርገጺ ግብፅን ሱዳንን ከም እትድግፍ ዝንገረላ ስዑድ ዓረብ ነዚ ዘሎ ወጥሪ ዘን ሃገራት ንምህዳእ ተበግሶ ብዛዕባ ክትወስድ ምዃና ዛጊት ኣይተመልከተን እዚ ከምዚ ኢሉ እንከሎ ፍሉይ ልኡኽ ኣሜሪካ ኣምባሳደር ጀፍሪ ፈልትማን ብዛዕባ ህልው ኩነታት ኢትዮጵያ ንምዝታይ ናብ ኣዲስ ኣበባ ከመርሑ እቲ ላዕለዋይ በዓል ስልጣን ኣሜሪካ ናብ ኢትዮጵያ ከመርሕ ምዃኑ ዝግለጽ ዘሎ ብቀዳማይ ሚኒስተር ኣብይ ኣሕመድ ዝምራሕ መንግስቲ ህወሓት ምስ ዝርከቦም ዝተፈላለዩ ተጻረርቲ ሓይልታት ብምዝታይ ነቲ ሃገር ብጸጥታን ርግኣትን ክመርሕ ፖለቲካዊ ይኹን ወተሃደራዊ ብቕዓት የብሉን ዝብል መደምደምታ ካብ ሓያሎ ወገናት ኣብ ዝስማዓሉ ዘሎ እዋን እዩ كبرا سمعتنا زينة تزازيم له نقول عركي أم مسمر يتبين له حبيرنا نكتاتل راديو إيرنا راديو إيرنا كاب كتما باريس محلالة في إرتوران غازت إنياتا زدالو نتسا راديو علال مس نقول عركي ካብቲ ዘመደይ ካብ ዘይቀላቀለና ነዊሕ ኮይኑሎ ኣብ እምሮ ንጉስ ዓርከይ ግና ዝኽርታቱ መመሊሱ ይቀላቀል ካብቲ ናይ ቀደም እናዘከረ ካብቲ ዝዘርዎን
እተባሃሃልዎን ይዕለለይ ኣነ ድማ መመሊሰ ግራም ምስቲ ወዲቲ ዘሎ ሃገራውነትኮ ናይ ባዕቂ ዝገርመኒ በለኒ ንጉሰ ብግድዩ ናይ ሃገራውነት ኢኻ ትብል ዘለኻ ወይለ ሕጊዝካ ኤርትራዊ ምዃኑ ክትክሕዶ ዲኻ ዘለኻ ኣይኮነ እንደንችስ ንስኻ እኳ ኣብዚ መንግስቲ ክትሓም እንዳውዕልካ ኤርትራዊ ትባሂል ኣለኻ የላግጽ ክህሉ ተስፋ ብምግባር ፍሽኽ በልኩ ኣብ ቁም ነገር ከም ዝነበረ ከርእየኒ ገጹ ኣዕትብ ኣበለለይ حكي كوي مليون كابزم ما بيزلهم بزحت كم بعل هابتشن كم بعلتا شمان دين درسكو دا تقرنيا بزحلي تقلب منين تشمه بقى كم بعل نتا تبغى نلعب زيادة قراونة له ሃገራውነት ከመይ ዲኻ ትሕቅኖ قراونا دا أفاقر كمقداس ناقر كحلف كازي ماب قراونا تفيكا حجيني ارتراج فوتن زي فوتن كم يجر مفلات تسقمكا ንዓኻ ዳኺ ይከውን መንግስትን ኤርትራን መፍላይ ፀጊምካ ዘሎ እንዳይ ከዘፈላለለዎም ድዩ መንግስቲ ኤርትራ ከይተሓለለ ዓቕሊ ንኸይበለ ነዚ ሃገር ዝሰርሓላ ዘሎ እንዲ መንግስቲ ኤርትራ ይኣኽለኒ እንተዝብል ነይሩኸ እዛ ሃገር እንታይ ምኾነት ከመይ ገይሩ እሞ ሃገር ኣብ ከምዚ ኩነታት ከላ ኣኽለኒ ኢሉ ክገድፋ መፍትሒ ፀላእቲ ክንከውን ደሊኸና ኣነስ ናብ ከምዚ ኩነታት ዘብፅሓ እዚ መንግስቲ ባዕሉ እዩ ዝብል ግምት ስለ ዘለኒ እዩ ናትከሪእቶ ደኣ sempre ዝንብዕ እንድዩ ጥዑይ ርእይቶ እየ ዝበልኮኻ ኢሉ ጠመተኒ ክስከፍ ተጸበኽዎ ቀጸለ ደኣ ኣነ እኳ ንስኻን ሃብትሽን ኣዝመድ ምዃንኩም ይዝገርመኒ እንታይ እዩ ኣገሪምካ ኣይኮንን ዶ ክልቲኦም ኣዝመድ እዮም ክብለኩምሲ ክልቲኦም ኤርትራውያን ክብለኩም እኳ ብልትዐኒ ንሱ ኣብ ደገ ስለ ዝቕመጥ ካልኣይ ዜግነትካ ስለ ዘለዎ ዲኻ ንጉሰ ብሕቶይ ተገረመ መሰለ ክእርመኒ እውን ኣይደንጉየን እንዲኣሙዳ ንሱሲ ዋላ ኸብዚ ሃገር ርሒቑ ከሎ ትረቦ ኤርትራዊ እዩ ምስኡ ዘሎ ሃገራውነትን ናትካን ክረኣያ ከለኹ እንዲ ደኣ ዝግረም እምበር ድዞም ክልተስ ደቂ ሓንቲ ሃገር እዮም ኢለ እዩ ዝግረም ኣጠማምታና ዝፈላለ ምዃኑ ድዩ በበይኑ ኤርትራውነት ከም ዘለና ክትግምት ገይርካ ሓቂ ክንዘረብ ተኾና ደኣ ንስኻ ክንዳሃብትሽ ኤርትራውነት ይብልካን እንታይ ስለ ዝጐድለኒ እዩ ስማዕ እስከ ወግዒ ፀብዒ ነቲ ሃገርና ኣካፋእክያስ ከመይ ጌርካ ኸሞ ኤርትራዊ ክትበሃል ሃገር ከካፍእ ዶ ሰሚዕካኒ ኢኻ እንታይ ዲኻ ትብል ሰምፕሬ ኣይማዕበልናን ዶ ዋላ ድሕሪት ኢና ዘለና ነበልካ እንዳ ኸትዘረብ ሃገር ናብ ፅቡቕ ኩነታት ከም ዘላ ዶ ዳ ትዘረብ ኢኻ
ተወፂዕና ከምቲ ዝግባአና ኣይንግስግስን ኣለና መባልዮ ሃገርካ ምጽላይ እዩ تنو منقصنا تعميق نايمين منقصنا تعمي زلقة نايرترا منقصوك تعمي زلقة መንግስት ሞሞ ክሕመ ክጽበይ ዘለዎ ኣይኮነ እንደዚ ብኣበሳታት ተጻዒኑ ዘሎ መንግስትናስ ቶም ጥዑያት ዝበሃሉ መንግስታት እውን ክሕመዩን ክንቀፉን ግድን እዩ ምስ ሃገራውነትን ዘይሃገራውነትን ዘተሓሕዝ የብሎን ቅድም ረመካ መንግስትና ካብ ናይ ካልኦት ሃገራት መንግስታት ዝተፈለየ እዩ ኣበሳ ኣለዎ ዋላ ሽንቃር ኣለዎ ክትብሎ ይትኽእልን ኢኻ ኣብ ተሽከረ ዳእካ ምስ ፈቲኑ እዚ መንግስቲ እዚ እኳ መረፅኑ ኢሉ ዝመፀ ኣይኮነን ከይፈተወ ሓላፍነት ተፃዒንዎ መሪሕነት ህዝባዊ ግንባር ከዓ ክሳብ ሕጂ ይጋደሉ እዮም ዘለዉ ጥዕም ናብራ ምሕላፍ ፀልኦም መሲልካ ጉዳይ ሃገር ኮይኖም ከይተበረዩ ገሊኦም ስብኡ እቶም ዝተረፈ ከዓ ጥሮታ ከይሓተቱ ዝቕፅሉ ዘለዉ ከላይካ ከተተንፍስ ዶ ዕድል ክበካ ጽልዋ ሃብትሽ ድዩ ወይሲ ካድራዊ ንቕሓት እዩ ነዚ ኩሉ ዘብለካ ዘሎ ኣብታ ማዕረምተኻ ዶ ኣነኻ ማዕረምታ ክበካ ካብቶም መሪሕነት ህዝባዊ ግንባር ትብሎም ዘለኻ እቶም ዝበዝሑ ሕጂ ብሓላፍነት የለውን ክንደዮም ተኣሲሮም ዘለዉ ክንደይ ከተሰዲዶም እዚ ስቕልካ ጓል መገዲ እንደግደፎ ኣነ ዝብለካ ዘለኹ ሲ እዚ መንግስቲ እዚ ናይዚ ሃገር ጥራይ ዘይኮነሲ ነዚ ሃገር እውን ዘምፅኣ ስለ ዝኾነስ ስራዕ ግደፍ ምንኣስ ንባዕሉ ኣንጻር እዚ ሃገር ምልዓል ማለት እዩ ህዝብን መንግስትን ኤርትራ ከም ማይን ፀባን ዝተዋሃዱ ምዃኖም ጥሪእካ ማለት ድዩ መዓስ ከም እተዋሃሃድና ኣይፈለጥኩን ኣብ ገጸይ ምድንጋር እናረኣየ ከምኡ ምዃኑ ከም ዘይፈልጥ ገለጽ ኩሉ ንጉሰ ባህ ኣይበሎን ንስኻ ስቕልካ ኢኻ ሓቂ ተኸዊላትካ እያ ዘላ ክብለኒ ደፈረ ንጉስኽ ኤርትራዊ ዲኻ ክሕተት ከም ዝኽእል ከርእዮ ኢለ ጥራየ ነዚ ሕቶ እዚ ኣቕሪበሉ ከም እተጸበኽዎ እውን ብጽቡቕ ኣይተቐበላን ዝጸርፎ ዘለኹ ይመሲልዎ ኤርትራውን ፈረቐን ብዕንፃ ኸመን ኤርትራዊ እናትብሉ ትኾኑ እተፍርቅሞ ይጽንሓልካ ዘሕረቕካ እኳ ይብልካን እንዳወይኒ ዘይሕርቕ ብኤርትራውነት እኳ ኢኻ ተጠራጠር ዘለኻ ማለት እዩ እንታይ እሞ ጸገም ኣለዎ ኤርትራዊ እንተዘይኮንካ ወዲ ኻልእ ዜጋ ኢኻ ማለት እኳ እዩ እንተደለኻ እኳ መኽተጻሪ ትኽእል ኢኻ ክሳብ 7 ወለዶ ጸብጺብካ ካልእ ዘርኢ ትረኽበለኒ ኢኻ ጽሩይ ኤርትራዊ ምዃነሲ ዘጠራጥር የብሉን
ሕጂ ኸኣ ናይ ጽሬት ነገር ኣምጺኻ ዘረኻኸ ከመይ ገይረ ኸጻርዮ ኣብ ባሕጎታተይን ቅድሚኦም ዝነበሩን ኤርትራዊ መውቀል ዓዶ ካብ ወለዶ ኣብዚ ዝነበርና ምዃንና ተጸሪኻ ኤርትራውያን ምዃንና ኽተረጋግጽ ኢኻ ከመይ ገይረ እሞ እቲ ኤርትራዊ ዝብል ዘርኢ ክረኽቦ ትጽሬትከ ኣበናይ ሸነኽ እዩ ዘሎ ቀው ኢሉ ጠመተን እሞ ገለ ሓሳብ ከም ዝመጻሉ ፍሽኽ በለ ሚልዮን ዘርኢ ኽጻሪኺ ካብ ገለ ከም ትውለድ ኢኻ ይፈልጥኪ ኣነ ዳኹም ምታት ዘለኩም ዘይመስለኒ ነገር ናባይ ክጠውያ ደልየ ከምዛ ዝብለካ ንጉስ እታ ዘርኢ ትበሃል ዘይረኸብክዋ ኮይኑ እምበር ነቲ ናተይ ዘረዲ ዋላ ዓሌት ኣብ ላብኣትየ ምፈተሽክዎ ኣብ ባሕጎታተይን ቅድሚኦም ዝነበሩን ከም ዝናትካዮም እዚ ግና ንዓይ ከም ዘጽርየንን ዘርስሓንን ሓሲበሉ ይፈልጥን ኣጻርያ ደኣሚሊ ምናልባት ዝቕሉ ንመንግስትና ትወቕሰውን ገለ ዘርኢ ስለ ዘለካ ኸይትኸውን እቲ ዘርኢ ከይተፈለጠ ንብደመይ ኣትዩ ከምኡ ይገብር ከየሉ ማለትካ ድዩ ኤግዛክትሊ ከምኣ እዞም መብዛሕትኦም ናይ ካልእ ዘርኢ ዘለዎም እዮም እዞም ኣብ ደገ ኮይኖም ዝቃወሙ ንስኻ ኸ ነዛ ዘርእኻ ምርምራ ኣነስ ነዛ ርእስኻ እንተዝምርምራ መሓሸኒ ወለዶታት ከተጻሪ እንተደሊኻ ናብቶም ተምልኾም መሪሕነትካ ኺዳ ጻሪ ብወገነይ በጀካ ኤርትራ ካልእ ዝፈልጣ ሃገር ስለ ዘይብለይ ኤርትራዊ ምዃነ እየ ዝፈልጥ ኣይጃሃረሉ ወላ ይሓፍረሉ መንነተይ እዩ ከም ገለ ጻሪኻ ካልእ ዜግነት ከተወበኒ ትኽእል ተኾንካ ኸኣ ጽቡቕ ዜግነት ዳም ካበይ ከነምጻልካ ኢና ግና ድፍረትካ ዝገርመኒስ ከምዞም ሓመይቲ ዲኻ ነዞም መራሕትና ኤርትራውያን ኣይኮኑን ኢልካ ደፊርካ ክትዛረብ ኣነ ነሳቶም ኤርትራውያን ኣይኮኑን ኣይብለካኒ ኮይኖም ስኳ ከም ድልዕም ገብሩና ኣለዉ ወለዶታት ናይ መጽብጻብ ዘንባለ እንተለካሲ ኣብቲ ናቶም ቀልጢፍካ ትረኽቦ ትኸውን ኢለ ስማዕ በል ሚልዮን ከረዳእካ ኤርትራ ተወዲደላ ዝብል ኣይኮነን ዘድልያ እንታይ ዳ ምእንታኣ ዝቃለትን ስለኣ ዝስዋዕን እዩ ዘድልያ ኤርትራውያን ናብልካ ተመሊጥካ ድማ ብዛዕባ ትዛረብ ተኾንካ ኣበይ ኣሎ እቲ ኤርትራውነትካ ንጉሰ ተመሊሱ መኻርየ ይኮነ ሕጂ እውን ተመሊስና ናብቲ ናይ ክትእ ሓሸውየ ከም እናኣቱ ተረዳእኒ ኣረኣእዩ ክፍትሽ እንተሓገዞ ገለ ሕቶታት ከቕርበሉ ወሰንኩ ነሰራርሓ መንግስትና ዝቃወም ኤርትራዊ ኸ ኣሎ ዶ እንታይ ዓይነት ሕቶ እዩ ዚ መንግስትና ዳ ርእይቶ ህዝቢ ብኽፉት መገዲ እንዲዩ ዝእንግድ ኣብ ኣኼባታት ምሽ ሓትት ኣሰራርሓ መንግስቲ ክትቃወሙካ ግድን ተቃዋሚ ኾንካ ክትውደብ የድልየካን እዩ ኣብ ውሽጢ እቲ መንግስቲ ናይ ምውሳእ ሰፊሕ ዕድል ኣሎ መንግስትና ሰፊሕ ዝሰረቱ ውዳቤ ስለ ዘለዎ ሲ እዚ ብተቃውሞ ምሲልካ መሳርሒ ናይ ደገ ሓይልታት ምዃነ ይድግፉን እዩ እንታይ ድ መሲልካ ሚልዮን መንግስትና ንቐፌታት ዝጸልቕ ይመስለካ
ሕጂ ዘይኮነስ ገና መንግስቲ ከይኮነ ከሎ እዩ ነዚ ናይ ነቐፌታን ርእሰ ነቐፌታን መድረክ ከፊትዎ መንግስትና ዝፀልእ ኤርትራውያን ተመሲሎም ናይ ደጊ ሓይልታት ነዚ እናትና ግርነት ከይምዝምዝዎ እዩ ዘረባ ንጉሰ መትሓዚ ሰኣን ኩሉ ገለ ተረዳእኒ ነገር እንተሎ ግና መንግስትና ዜጋታቱ ከም ዘይተሓጐስሉ ክፈልጥ ዝደሊ ይመስለንን ንዝነቐፍዎ ዘበሉ ከምዘይ ኤርትራውያን ወይ ድማ ከም መሳርሒ ናይ ካልኦት ዜጋታት ገይሩ ከቕርቦም እዩ ዝፍትን ምስ ኩሉ ዓለም ተባይሱ ምስቶም ተሪፎሞ ዘለዉ ዜጋታት እውን ተባቲኹ ከም ዘሎ ክፈልጥ ኣይደልን እዩ ሓያል ሃገርና ወይ ከዓ ከምኡ ገይሩ ከፈራርሃና መሪጹሎ ኤርትራውን ተኾንካ ናይ ኤርትራ መንግስቲ ፍቶ ናይ ኤርትራ መንግስቲ ዘይፈተወ ኤርትራዊ ይኮነን ዝዓይነቱ ጾታ ክሳዕ መዓስ ይኸሳልዮ